ሰላም ሰላም ተኸታተልቲ ሳሚ ቲቪ፣ ሎሚ መበል 28 ክፋል ይቕጽል። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን፣ ጉዕዞ ተጋዳላይን ህዝብን ኣብ ግንባር ደቀምሓረ ንዛዛሚ ዓወት፣ ንዛዛሚ ኲናት። ናብ ዓዲ ጎልጎል ኣብ ዘእቱ ሩባታትን ሰናጭሮታትን ጎላጉልን ብኣሽሓት ሬሳታት ናይ ወተሃደራት ደርጊ መሊኡ፣ እቲ ንቡር ሕብሪ እቲ መሬት ብቀጠልያ ወተሃደራዊ ክዳን ተመሃሲሉ ነበረ። ምስ ሞቱ ንእለቱ ዝንፍሑ ዘማች ከም ጤል ዝወሓጠት ገበል ክመስሉ ድሮ ከበሮ ተሰሪሖም እዮም። መንእሰይ ኣሮን ዮሃንስ ሓኪም ሓይሊ ቀቅድሚ ምጽላል ኣምሓረይቲ ሓኪም ጋንታ ሰጎመ። ንኽዛረብ ንድሕሪት ገጹ እናተጓዕዘ ክሳዱ ጠወየ። ትርእዮም ዘለኺ እዞም ዝተጎንበ ወተሃደራት ኣዲኦም ትቑጸሮም በላ ናብቶም ዝተኻረጁ ወተሃደራት እናመልከተ። ናብቲ ዘመልከቶ ቀው ኢላ ጠመተት እሞ ብንሳን ብጾታን ዝሓፈስዎ ዓወት ተሓጒሳ ምጽላል ክምስ በለት። እታ ምጭውቲ ገጻ ጸላም ብረት ዘላታ ከም ፋኑስ ተወልዐት። ኣሮን ገና ብብዝሒ ናይቶም ሬሳታት እናተገረመ፣ ኣሞራ ናይ ሰማይ ናይ ዓይኒ ምስክር፣ ኣብ ኣፋውስ ተዛረብ ናይ ሓቅነት መስክር፣ ኲናት ዓዲ ሓበሻ ሕሉፍ ተመክሮ፣ ማህምነት ቃሩራ ጎልጎል ናሮ፣ ሳላ መንገብገብካ ንኹሉ ትዘሮ፣ ኣየናይ ዘማች'ዩ ደርጊ ዝቐበሮ፣ ዝወደቐ ሬሳ ኣብ ታባ ስንጭሮ ምዃኑ ፍለጦ፣ ጅማትካ ኣልዕሎ። ዒላ በርዕድ መቐርካ ሩባ ዓንሰባ፣ ኣፍዓበት ቃሩራ ናቕፋ ትወርደላ፣ ጋዜጠኛ እንተትኸውን ትኽእል ዘረባ፣ ምጸብጸብካዮ ኔርካ ናይ ደርጊ ጸበባ ኢሉ ደረፈ። ኢሉ ደረፈ። ብኣትኩነቶም ዝተጎንበው እናጠመተ ምስኡ ተሰሪዖም ዝጓዓዝ ዝነበሩ ብጾት ፍስሓጽዮን ዑቕባዝጊ ጉራሽ፣ ዞማይ ኣርኣያ ሸቃጊለ፣ ኪዳነ ደበሳይ ነዚ ምስ ሰምዑ ነቲ ናይ ቀደም ዓወታት ህዝባዊ ሰራዊት ሓርነት ኤርትራ ኣዘኻኸሮም። ናይ ቀደም ታሪኽ ኣብ ጎላጉል ዓዲ ጎልጎል ብጅግንነት ብምድጋሙ ፍሉይ ስምዒት ንኣካሎም ወረሮም። ኣብ ገጾም ተስፋ ናጽነት እናተነበ ከም ኣንበሳ እናሰጎሙ ቀጸሉ። ቀይሕ ኮሌታ ናይ ኢዱ ብምግጻል ሰዓቱ ረኣየ። ድሮ ሰዓት 11 ኮይኑ እዩ በሎ ንድሕሪኡ ንዝጓዓዝ ኣማኑኤል ጸሓይ። ንድሕሪኡ ዝጓዓዝ ኣማኑኤል። ጸሓይ ክትመርር ጀሚራ እያ። በቲ ዋርዋር ዝብል ጭራሃት ኣካላቶም ብረሃጽ ተሓጽበ። ዓዲ ጎልጎል ካብ ከተማ ደቀምሓረ ንደቡብ ኣስታት 6 ኪሎ ሜተር ተወኪና ትርከብ ንእሽተይ ዓዲ እያ። ተጋደልቲ ናብኣ እናኣተዉ ከለዉ ህዝቢ ናይታ ዓዲ ጥሪቱ ከብኪቡ፣ ኣዴታት ቆለውዕተን ሕንጫላተን ሓዚለን፣ ዝተረፉ ብየማን ጸጋም ኣእዳወን ሒዘን፣ ኣቦታት ቆልዑ ሓንጊሮም፣ ኣረጋውያን ዓዲ ውዒል ከይተረፉ ምርኩሶም ተኺሎም ናብቲ ሓራ ዝወጸ ቦታታት ይሃድሙ ነበሩ። ይሃድሙ ነበሩ። ጸላኢ ህይወት እቲ ሰላማዊ ህዝቢ ንምኹላፍ ካብ ከባቢ ጨጓሮ ብናይ ታንክ ቦምባታትን ቢኤማትን ተኮሰሎም። ሽዑ ክልተ ነፈርቲ ኲናት ኢትዮጵያ ብጎቦታት ደቀምሓረ ተቐልቀላ። እቲ ኣብቲ ጎልጎል ክጎይ ዝጸንሐ ሰላማዊ ህዝቢ ኣብ ኣግራብ ከማናቲለ ተሰዃኹዐ። ሕንጫላት ቆልዑ ወጨጩ። ኣዴታት ተንበርኪኸን ንሰማይ ብምዕንቅዕራር ኣብ ዕጨ እምኒ ኣውድቅዎ። ሎሚ ኪዳነ ምህረት እንተ ደኣ ምስ ደቀይ ካብዚ መዓት እዚ ኣድሒንክኒ መብጽዓ ይኣትወልኪ፣ ዓመት ዓመት ከብዕለኪ እየ እናበላ ንኽልቲኡ ናይ መታልሕ ርእሰን ሒዘን ለመና። እቲ ህዝቢ ድማ ካብቲ ባርዕ ኲናት ኣምሊጡ ንጉራዕ ብምእታው ነብሱ ኣድሓነ። ብርጌድ 26 ምስ ገለ ክፋል ናይ ብርጌድ 11ን ታንከኛታት በዓል ወደይ ሒዞም ፍስሃየ ሚኪኤልን ኦፕሬተርን ነቲ ርባርባ ዓዲ ጎልጎል ወዲኦም ናብ ደንደስ ተጸግዑ። ሓጺር ከደራይ ቁንጹግ ወዲ 40 ዓመት ዝግመት መራሒ መስርዕ መድፈዓጂን ኣብ ታንኪ ዝኾነ ወደል ሒሎም ብ1975 እዩ ናብ ህዝባዊ ሓይልታት ተሰሊፉ። ን16 ዓመታት ዝተጋደለ ወደል ሒሎ ኣዲኡ ንመጀመርያ ግዜ ኣብ ከባቢ ጾሮና መጺኤን ቅድሚ ዛዛሚ ኲናት ከመራያ በርቂ ሪኤንኦ ንዓደን ተመሊሰን እየን። ስለዚ ስእሊ ኣዲኡ ካብ ዓይኑ ኣይሃሰሰን ዝነበረ። ዓዲ ሰጉዘ ዝዓዱ ፍስሃየ ሰሎሞን ቀለታ ብ1990 ካብ ሱዳን ተሰለፈ። ምስ መስርዕ ወደል ሒሎ ኣብ ዛዛሚ ኲናት መላእ ቡምባ ኮይኑ ብተወፋይነት ሰርሐ። ኣብተን ዝተፈተነለን ናይ ተስዓታት ኩነታት ውፉይ ከም ዝነበረ ኲናት ዓዲ ጎልጎል መስኪሩሉ እዩ። ብደቡባዊ ወገን ዝነፈሰ ጠሊ ዝሓዘ ንፋስ ነቲ ውዑይ መሬት ጨው ቀትሪ ንኽዝሕል ኣብ ዝቃለሰሉ ዝነበረ ሰዓት፣ ተፈንጨልቲ ቦምባታት ካብ ልዕሊ 50 ታንክታት ጸላኢ ህልኽ ዝሓዞ ክመስል፣ ኣይተዝሕላን ኢኻ ነዛ መሬት ዝብሎ ዘሎ ክመስል ንምድረ ሰማይ ናብ ሓዊ ቀይሩ ኣኮታ። ካብ ሓምሰአን ብሓደ ግዜን ብሓደ ድምጽን ቦምባታትን ካብ ጎልጎል ደቀምሓረ ናብ ዝባን ዓዲ ሃርም ወደቐ። ኣጻድፍን ጎቦታትን ዓዲ ሃርም ብኣማኢት ቦምባታት ተናወጸ። ነዚ ናይ ሲኦል ዓለምና ንበርጌዱ ናይ ክፍለ ሰራዊት 85 ዝኾነት እናመርሐ ውፉይ ወዲ ሓምቢር ተዋስኦም። ነታ ባምቡላ ዘለዋ ዓይኑ ባሩድ ምስ ገጨባ ማርማር ኣበለቶ። ብየማናይ ኢዱ ሓሰያ። ወዲ ሓምቢር እታ ባምቡላ ዝኣተዋ ዓይኑ ብ1975 ኣብ ውግእ ርእሲ ዓዲ እያ ዓዊራ። ወጻኢ ምስ ከደ ንሕክምና ዓይኒ መሰል ባምቡላ ተገይሩሉ። ባሩድን ሓመድን ምስ ገጨባ፣ ጎቦ ዓዲ ሃርም ከኣ ልክዕ ጎቦ ርእሲ ዓዲ ኮይና ተራእየቶ። ወዲ ሓምቢር ሓደ ካብቶም ቀዳሞት መስረትቲ ህዝባዊ ሓይልታት ኮይኑ፣ ብ1971 እዩ ንሜዳ ወጺኡ። ንሱ ምሉእ ተጋዳላይ ህዝባዊ ግንባር ዝኣምነሉ ጅግና ኣብ ኲናት ካርታ ሓንጺጽካ ዘይኮነ፣ ውሕሉል ሚዛን ዘለዎ ብልሓት ተጠቒምካ ዝመርሕ እዩ። ጸላኢ እውን እንተኾነ ማዕረ ውጩ ዝፈልጦ ዝነበረ ሰብ እዩ። ገብረሂወት ሓምቢር ካብ ቀደሙ ውፉይን ተጫራቓይን እዩ። ካብቶም ገዳይም ተጋደልቲ ጀሚርካ ክሳብ ናይ ተስዓታት ተጋደልቲ የድንቕዎን የመስግንዎን ነይሮም። ቁሩብ ካብ ደንደስ ዓዲ ጎልጎል ፍንትት ኢሉ ንቕድሚት ኣብሪኹ ክሻፍኡ ገይሩ ቀይሕ ክኸሽፍ ጀመረ። ሽጉጡ ጠልጠል ኢላ ንመሬት ተንከፈት። ኣብ እግሪ ናይ ጸጓሮ ዘሎ ጎልጎል ኣስታት 1000 ዝኾኑ ወተሃደራትን 10 ታንክታትን 14 ረሻሻትን ዝጸዓና መካይን ነበሩ። ንኽሃጅሙ 100 ሜትሮ ንቕድሚት ይብገሱ እሞ ደሮ ንዓይ ይብሉ። እንታይ ከም ዝሓሰቡ ንድሕሪት ይምለሱ። እቲ ኩነታት ከምዚ ኢሉ ይቕጽል ብምንባሩ ኣዛዚ ሓይሊ ቀይሕ፣ ገለ ዋርድያ ኣውጺእኩም ጸባ በጽቢጽኩም ኣመት መግብኹም ግበሩ በሎም። ክሻፍኡ ካብ ዓይኑ ከየውረደ። ንሱ ገና ንጸላኢ ብኣትኩሮ ተዓዘቦ። ንቀይሕ ሓንቲ ነገር ከም መስፈ ኮይና ኣብ መንጎ ካልእ ሓሳባት መጺኣ ገጭ ኣበለቶ። ብኣጋጣሚ ዛዛሚ ኲናት መበል 13 ዓመት ዝኽሪ ዕለተ ምስላፉ ምዃና ትዝ በሎ። ንእተዋ ጥራይ፣ ኣጸቢቕና ታሪኽ ነሐድስ በሎ ቀይሕ ንኣብ ጎኑ ኮይኑ ኣብሪኹ ዝኸሽፍ ዝነበረ ኣዛዚ ቦጦሎኒ 2 ፍስሃየ ብርሃነ ወዲ ብርሃነ። ንሕና ብየማንና ንዘለዉ ኣሃዱታት ንቕድሚት ምስ ደፋእና፣ ብጸጋምና ተቐሪበን ዘለዋ ኣሃዱታት ክፍለ ሰራዊት 70 መጥቃዕተን ክጅምራ እየን ከም ዝበሎ ኣብ ጉራዕ ዝተሰውአ ኣዛዚ ቦጦሎኒ ወዲ ኣምር፣ ክፍለ ሰራዊት 70 ከም ቆጸርኦም ልክዕ ሰዓት 12:15 ድሕሪ ቀትሪ ህጁም ጀመሩ። ካብ ክፍለ ሰራዊት 70 ክልተ ቦጦሎኒታት ብሓንቲ ጸባብ ሩባ ክበስዓ ስለ ዝነበረን፣ ሓንቲ ሓይሊ ካብ ቦጦሎኒ 3፣ ሓንቲ ሓይሊ ድማ ካብ ቦጦሎኒ 2 ሃጀማ። እቲ መጥቃዕቲ ነቲ ሩባ ዝኣተወቶ ብገስግስ ዝተባህለ መራሕ ሓይሊ ዝተመርሐት እያ። ነቲ ዝሃጀሙሉ ቦታ ጸላኢ ናብ ሓዊ ለወጦ። እቶም ቀዳሞት ተጋደልቲ ምስቲ ጽበት ናይቲ ሩባ ዘማች ተጠቒሞም፣ ተጋደልቲ ነቲ ሩባ ሕዝ ከብልዎን ብጠያይት ተቐበልዎም። ብሉጻት ተጋደልቲ ኸኣ ብጅግንነት ሓለፉ። ሙሴ መልከ ኣዛዚ ጋንታ፣ መሓመድ ወዲ ሓሊማ መራሕ መስርዕ ሳባ ተሰውእዎም። ንመጥቃዕቶም እኳ ጸላኢ ከሰናኽሎ እንተፈተነ፣ ቀዳመይቲ ሓይሊ ተደሪባ ብምእታው እቲ ድፋዕ ተበስዐ። ዓሰርታት ወተሃደራት ጸላኢ ኣብቲ ሩባ ምዉታትን ቁሱላትን ብምዃን ተዛሕዝሑ። ቦጦሎኒ 2፣ ቦጦሎኒ 2 ፍርቃ ንየማን ተዘርጊሓ፣ ፍርቃ ካብቲ ብርኽ ዝበለ ድፋዕ ምሉእ ብምሉእ ተቋጻጸረታ። ብድሕሪ ጸላኢ ተወዳዲቡ ንጭፈታ ረጊጡ ዓጸዋ። ክቡራት ሰማዕትና፣ የቐንየለይ። ቤተሰብ ሳሚ ቲቪ ንምዃን ሳብስክራይብ ጠውቑ።